ሰላም፣ ከመይ ተምስዩ ዝኸበርኩምን ዝኸበርክንን ተዓዘብትና? ሰዓት 9 ምሸት ኣኺሉ ካብ ስቱድዮ ኤሪ ቲቪ ንሎሚ 26 ሕዳር ዝተዳለወ ኣህጉራውን ሃገራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ፈለማኻ ቀንዲ ነጥብታቱ። ኣልማዕቲ ጀራዲን ንኡስ ዞባ እምኒ ሓይሊ ሕፅረት ምሩፃት ኣዝርእትን መኻዕበት እቶትን ፍታሕ ክናየድዮም ተሓቲቶም። ኣብ ዞባ ደቡባዊ ቀይሕ ባሕሪ ንደቂ ኣንስትዮ ስልጠና ምሕደራን መሪሕነትን ተዋሂቦም። ብትሕቲ ዕድመ ቆልዑ ዝፍጸሙ ገበናትን በደላትን ንምግታእ ወለዲ ዝለዓለ ሓላፍነት ክስከሙ መዘኻኸሪ ቀሪቦም። ኣዘርባይጃን ዝርርብ ሰላም ንምክያድ ምስ ኣርሜንያ ወጢናቶ ንዝጸንሐት መደብ ከም ዝሰረዘቶ ኣፍሊጣ። ቻይና ምስ ሰሜን ኮርያ ዝጸንሓ ኩሉ መድያዊ ምትሕብባር ከም እተሐይሎ ፕሬዚደንት ሺ ጂንፒንግ ሓቢሩ። ኣብ ሶርያ ኣብ ልዕሊ ዝርከብ ማዓስከር ሰራዊት ኣሜሪካ መጥቃዕትታት ሮኬት ከም ዝተኻየደ ተገሊጹ። ካብ ዝምስረት 14 ዓመታት ገይሩ ዘሎ ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ እምኒ ሓይሊ ዋሕዲ ምሩፃት ኣዝርእትን መኻዕበት እቶትን ንምህርቶም ብኣሉታ ይጸልዎ ስለ ዘሎ ፍታሕ ክናድየሉ ሓቲቶም። ወኪል ኤሪና ሰናይት ፍሳሐ ብመልክዕ ጸብጻብ ንዝለኣኸቶ ትሕዝቶ ኣማኑኤል ገብራይ ከቕርበልና እዩ። ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ እምኒ ሓይሊ ሕፅረት ምሩፅ ኣዝርእትን መኻዕበት እቶትን ንምህርቶም ብኣሉታ ይጸልዎ ስለ ዘሎ ዝምልከቶ ኣካል ቆላሕታ ክገብረሉ ሓቲቶም። ብ20 ሕዳር ኣብ ዘካየዶ ገምጋም ኣቦ ወንበር ማሕበር ኣቶ ሃብተ ግርማይ ኣብ ዘቕረቦ ጸብጻብ ቀረብ ምሩፅ ዘርኢ ድንሽ ኣብ ዝሓለፈ ዓመታት ንእቶቶም ብልዑል መጠን ከም ዘዕብዮ፣ ኣብዚ ዓመት እዚ ግን እኹል ቀረብ ስለ ዘይነበረ ፍርያቶም ብ25 ሚእታዊት ከም ዝነከየ ኣብሪሆም። ኣቶ ሃብተ ኣስዒቡ ኣብቲ ንኡስ ዞባ ዝርከብ ምንጭታት ማይ ድበት ብምልኡ ኣጋጢምዎ ዘሎ ሕፅረት ዋሕዲ ማይ ንምቅላል ደገፍ ድበት እትጸርግ ማሽነሪ ክግበረሉ ጸዊዖም። ሓላፊ ቤት ጽሕፈት ሕርሻ ኣቶ መንግስቲ ዓመ ብወገኑ ካብ ዓበይቲ ዕላማታት ሚኒስትሪ ሕርሻ ቀረብ ኣሕምልትን ፍረታትን ንምውሓስ ንኣልማዕቲ ብማሕበር ምጥርናፍ ከምኡውን ምህርቲ ሕርሻ ንምዕባይ ዝሕግዝ ደገፍ ምግባር ከም ዘጠቓልል ጠቒሱ፣ ሓረስቶት ዘራእቲ ብምቅያርን ባህርያዊ ድኹዒ ብምጥቃምን ምህርቶም ንምኽዕባት ክጽዕሩ ኣዘኻኺሮም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ድማ ኣባላት ማሕበር ብዘለዎም ሕፅረት ከይተዓናቐፉ ውህደቶም ኣደልዲሎም ንጥፈታቶም ንምዕባል ክጽዕሩ ብምልባው ኣብ ባይታ ዘጋጥም ጸገማት ንምፍታሕ ምምሕዳር ንኡስ ዞባ ኣብ ጎኖም ከም ዘሎ ኣረጋጊጻ። ኣብ 2008 ዝተመሰረተ ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ እምኒ ሓይሊ ዛጊት 238 ኣባላት ኣለውዎም። ሃማደ ጨንፈር ዞባ ደቡባዊ ቀይሕ ባሕሪ ኣመሓደርትን ኣካየድቲ ስራሕን ምምሕዳራት ከባቢ ኮይነን ንዝተመርጻ ከምኡውን ኣብ ንኡስ ዞባታት ሓለፍቲ ማሕበር ኮይነን ንዝነጥፋ ደቂ ኣንስትዮ ኣብ ምሕደራን መሪሕነትን ዘተኮረ ስልጠና ወዲቦም። እቲ ኣፍልጦ እንክብ ንምባል ዝዓለመ ካብ 23 ክሳብ 25 ሕዳር ኣብ ከተማ ዓሰብ ዝተዋህበ ስልጠና ምድላው ውጥን፣ ኣቀራርባ ጸብጻብ፣ ኣተዓቃቕባ ሰነዳትን ሕግን ከም ዘጠቓልል ወኪል ኤሪና ሓቢሮም። ኣብ መዛዘሚ ናይቲ ስነ ስርዓት ሓላፊት ሃማደ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ እብራሂም ደቂ ኣንስትዮ ኣብ ዝተመደባሉ ዓውዲ ኣድማዕቲ ንክኾና ማሕበር ልዑል ቆላሕታ ሂቡ ዝሰርሓሉ ዘሎ ምዃኑ ጠቒሳ፣ እቲ ኣስተምሮ ኣካል ናቱ ምዃኑ ብምሕባር ሰልጠንቲ ንዝቐሰምዎ ትምህርቲ ብግብራዊ ስራሕ ከህብትሞ ኣዘኻኺራ። ሰልጠንቲ ብወገነን ምስ ስራሕን ብቐረባ ኣብ ዝተኣሳሰር ኣርእስታት ዘተኮረ ተመሳሳሊ ኣስተምሮን ስልጠናን ቀጻልነት ክህልዎ ተላብየን። ብትሕቲ ዕድመ ዝፍጸሙ ገበናትን በደላትን ንምግታእ ወለዲ ዝለዓለ ሓላፍነት ክስከሙ ኣዛዚ መደበር ምእራም ትሕቲ ዕድመ ካፒቴን ሃብተ ገብራይ ምስ ነበርቲ ምምሕዳር ንኡስ ዞባ ኣባሻውል ኣብ ዝገበሮ ርክብ ኣዘኻኺሩ። ብመሰረት መሰጋገሪ ገበናዊ ሕጊ ኤርትራ ትሕቲ ዕድመ ኣብ ክልተ ከም ዝኽፈሉ፣ ኣብቲ ቀዳማይ ምድብ ዝኣትዉ ትሕቲ 12 ዓመት ዝዕድሚኦም ኮይኖም ገበን ምስ ዝፍጽሙ ብገበናዊ ሕጊ ተሓተትቲ ወለዶም ምዃኖም፣ ኣብቲ ካልኣይ ምድብ ዝኣትዉ ድማ ካብ 12 ክሳብ 15 ዓመት ዝዕድሚኦም ኮይኖም ብገበናዊ ሕጊ ዘቕጽዕ ተግባር ምስ ዝፍጽሙ ንዓኣቶም ብዝምልከት ሕጊ መቕጻዕቲ ከም ዝብየነሎም ብዝርዝር ኣብሪሆም። እዞም ኣብ መደበር ምእራም ትሕቲ ዕድመ ዝቕየዱ ቆልዑ ካብ ኣካዳሚያዊ ትምህርቶም ንኸይሰናኸሉ ኣብቲ ዝተዓቕብሉ ቦታ ኣካዳሚያዊ ትምህርቶም ከም ዝቕጽሉ ከም ዝግበርን ብክኢላታት ናይ ስነ ልቦና ኣስተምህሮ ከም ዝወሃቦምን ከኣ ካፕቴን ሃብተ ብተወሳኺ ገሊጾም። ኣመሓዳሪት ንኡስ ዞባ ኣባሻውል ወይዘሮ ሳራ ተስፋ ሚካኤል ብወገና ምኹስኳስ ትሕቲ ዕድመ ቆልዑ ሓላፍነት ነፍሲ ወከፍ ወላድን ሕብረተሰብን ኮይኑ ብፍላይ ኣዴታት ኣብ ምእላይ ደቀን ዝያዳ ሓላፍነት ክወስዳ ኣብያተ ትምህርቲ መንግስታውያንን ዘይመንግስታውያንን ትካላት ከምኡውን መራሕቲ ሃይማኖት ድማ ኣገዳሲ ኣስተዋጽኦ ክገብሩ ኣዘኻኺራ። ተሳተፍቲ ዝሃብዎ ርእይቶ ኣብ ጎደናታት ዝሽቅጡ ትሕቲ ዕድመ መግትኢ ክግበረሎም ብምውሃድ ኩላተን ዝምልከተን ኣካላት መንግስቲ ድማ ኣብ ትሕቲ ዕድመ ዝቐንዐ ናይ ጎስጓስን ስልጠናን መደባት ክስራዕ ተማሕጺኖም። ኣብ ንኡስ ዞባ ቁርደት ነበርቲ ምምሕዳር ከባቢ ኢንገርነ ዝተዋደደሎም ትካላት ማሕበራዊ ኣገልግሎት ካብ ሃልኪ ጉልበትን ገንዘብን ኣናጊፉ ርግኣት መንብሮ ከም ዝፈጠረሎም ገሊጾም። ኣቐዲሙ ደቆም ካብ ናብና ቁርደት እናተመላለሱ ይመሃሩ ከም ዝነበሩ ብምዝካር ኣብዚ እዋን እዚ ግን ሓንቲ ናይ መባእታን ማእከላይን ደረጃ ሰለስተ ድማ ናይ መባእታ ኣብያተ ትምህርቲ ከምኡውን መደባት ምጥፋእ መሃይምነት ተዋዲዱ ደቆም ብቐረባ ትምህርቶም ይከታተሉ ከም ዘለዉ እቶም ወሃብቲ ርእይቶ ሓቢሮም። ብዘይካዚ መደበር ጥዕና ሰለስተ ነቑጣታት ቀረብ ጽሩይ ማይን ኣገልግሎት ኤሌክትሪክን ስለ ዝተዋደደሎም ብቑዕ ኣገልግሎት ይረኽቡ ከም ዘለዉ ገሊጾም። ኣመሓዳሪ ናይቲ ምምሕዳር ከባቢ ኣቶ ሓምድ ዓብደላ ኣብ ዝሃቦ ሓበሬታ ረኺቦሞ ዘለዉ መሰረታዊ ኣገልግሎት ጥዕና፣ ትምህርቲ፣ ማይን ኤሌክትሪክን መስተርሆት ከም ዝፈጠረሎም ሓቢሮም። እታ ምምሕዳር ከባቢ ኣብ ደንደስ ሩባ ባርካ ስለ እትርከብ ምስ ምውሳኽ ነበርቲ ናይ መሬት ጽበት የጋጥም ስለ ዘሎ ዝምልከቶ ኣካል ከኣ ቆላሕታ ክገብረሉ ኣዘኻኺሩ። 12 ዓድታት ዝጥርንፍ ምምሕዳር ከባቢ ኢንገርነ ካብ ኣቁርደት ንሸነኽ ምብራቕ 18 ኪሎ ሜትር ርሒቑ ዝርከብ ኮይኑ ልዕሊ 5400 ነበርቲ ኣለውዎ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ንመናበይ ስድራ ስውኣት መሰሰኒ ማዕከን ሕድሪ ሰማእታትን መደባት ጥሙር መኸተን 143,650 ናቕፋ፣ 7,541 ዶላርን 4,685 ዩሮን ሓገዝ ገይሮም። በዚ መሰረት እዚ ኣስማቶም ክጥቀስ ዘይደለዩ ዜጋታት ንመናበይ ሓሙሽተ ስድራ ስውኣት 57,650 ናቕፋ፣ ብሉበርድ ኢምፖርት ኤክስፖርት ሰለስተ ስድራ ስውኣት ንምንባይ 36,000 ናቕፋ፣ ማሕበር ምትሕጋዝ ኤርትራውያን ኣብ ቱቢንገንን ከባቢያን ጀርመን ሰለስተ ስድራ ስውኣት ንምንባይ 2,485 ዩሮ፣ ምእመናን ቤተ ክርስቲያን መድሂን ዓለም ዳላስ ሕቡራት መንግስታት ኣሜሪካ ድማ ንመሰሰኒ ማዕከን ሕድሪ ሰማእታት 7,541 ዶላር ኣሜሪካ ከም ዝወፈዩ ሚኒስትሪ ዕዮን ማሕበራዊ ድሕነትን ኣፍሊጦም። ብዘይካዚ ኤርትራውያን ነበርቲ ከተማ ላይደንን ከባቢኣን ሆላንድ ንመደብ ጥሙር መኸተ ዝውዕል 2,200 ዩሮ ከም ዘበርከቱ መኮንን ሓበሬታን ጎስጓስን ሚኒስትሪ ምክልኻል ሓቢሮም። እዚ ከምዚ ኢሉ እንከሎ ተቐማጢት ዓዲ ጥልያን ወይዘሮ ለተዝጊ ሞሳዝጊ ንመባእታ ቤት ትምህርቲ ዓዲ ጎምቦሎ ዋጋ 32,000 ናቕፋ መሳርሒታት ኣበርኪታ። ኣቐዲሙ እውን እታ ቤት ትምህርቲ ኣብ ወጻኢ ካብ ዝቕመጡ ዜጋታት ዋጋ 45,000 ናቕፋ ሰደቓታትን ንመስርሒ ቀጽሪ ዝኸውን ዋጋ 28,000 ናቕፋ ዓይነታዊ ደገፍን ረኺባ ምንባራ ርእሰ መምህር ናይታ ቤት ትምህርቲ መምህር ሙሴ ክፍሉ ገሊጾም። ክቡራትን ክቡራንን ተዓዘብትና፣ ስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። መንግስቲ ኣዘርባይጃን ምስ መንግስቲ ኣርሜንያ ዝርርብ ሰላም ንምክያድ ወጢንዎ ንዝጸንሐ መደብ ከም ዝሰረዞ ኣፍሊጡ። እቲ መንግስቲ ነዚ ውሳነ ዝወሰደ ኣርሜንያ ኣብቲ ዝመጽእ ወርሒ ታሕሳስ ኣብ ቤልጂም ክካየድ ተመዲቡ ዝነበረ ዘተ ሰላም ንፕሬዚደንት ፈረንሳ ከም መንጎኛ ድሕሪ ምዕዳማ እዩ። ፈረንሳ ኣብቲ ዘተ ሰላም ከም ኣውሓሲት ክትሳተፍ ከም ዘይደሊ ዝጠቐሰ መንግስቲ ኣዘርባይጃን፣ ፕሬዚደንት ኢማኑኤል ማክሮን ካብቲ ኣጋጣሚ ምስ ዝበኩር ጥራይ ከም ዝሳተፍ ኣነጺሩ ኣሎ። መንግስቲ ፈረንሳ ብኣከራኻሪ ዞባ ናጎርኖ ካራባኽ ኣብ መንጎ ኣርሜንያን ኣዘርባይጃንን ተፈጢሩ ኣብ ዘሎ ምትፍናን ምስ ኣርሜንያ ወጊኑ ምጽንሑ እዩ መንግስቲ ኣዘርባይጃን ዝወቅስ። ፕሬዚደንት ኢማኑኤል ማክሮን ኣዘርባይጃን ኣብ ልዕሊ ኣርሜንያ ብዝወላዓቶ ኲናት ህይወት ብዙሓት ሰባት ከም ዝጠፍአ ኣብ ዝሓለፈ ቀረባ ግዜ ዝሃቦ መግለጺ ካብ መንግስቲ ኣዘርባጃን ተሪር ተቃውሞ ከም ዝገጠሞ እዩ ዝግለጽ። ኣብ 2020 ከምኡውን ኣብ ዝሓለፈ መስከረም ናይዚ ዓመት እዚ ኣብ መንጎ ሰራዊት ኣዘርባጃንን ኣርሜንያን ብዝተወልዐ ዕጥቃዊ ግጭት ካብ ክልቲኡ ወገን ኣስታት 7,000 ሰባት ከም ዝተቐትሉ ጸብጻባት ይሕብሩ። ቻይና ምስ ሰሜን ኮርያ ዝጸንሓ ኩሉ መድያዊ ምትሕብባር ከም እተሕይሎ ፕሬዚደንት ሺ ጂንፒንግ ሓቢሮም። ፕሬዚደንት ፒንግ ሎም 26 ሕዳር ናብ ፕሬዚደንት ሰሜን ኮርያ ኪም ጆንግ ኡን ኣብ ዝሰደዶ መልእኽቲ ቻይና ኣብ ቁጠባዊ፣ ጸጥታውን ካልእ መድያትን ምስ ሰሜን ኮርያ ሓቢራ ከም ትሰርሕ ኣረዲኡሎም። ብዘይካዚ ፕሬዚደንት ፒንግ ሃገሩ ቅልውላው ሓውሲ ደሴት ኮርያ ብዘተ ንምፍታሕ ምትሕብባራ ከም ትዕዝዝ ኣብ መልእኽቱ ኣነጺሩ። ንምትእትታው ኣሜሪካ ኣብ ጉዳይ ሓውሲ ደሴት ኮርያ እትቃወም ቻይና እቲ ጉዳይ ብዘተ ክፍታሕ ክትሕብር ምጽንሓ ጸብጻባት የረድኡ። ቅልውላው ሓውሲ ደሴት ኮርያ ልዕሊ ዝኾነ ካልእ እዋን ከሪሩ ምህላው ምስቲ ኩነታት ቅርበት ዘለዎም ወገናት ይጠቕሱ። ትማሊ 25 ሕዳር ኣብ ሶርያ ኣብ ልዕሊ ዝርከብ ማዓስከር ሰራዊት ኣሜሪካ መጥቃዕትታት ሮኬት ከም ዝተኻየደ ኣዘዝቲ ሰራዊት ኣሜሪካ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ መቐጸልታ ናይቲ ኣንጻር ህላው ኣሜሪካ ኣብቲ ሃገር ክካየድ ዝጸንሐ መጥቃዕትታት ክኸውን ከም ዝኽእል እዩ ዝእመት ዘሎ። በዚ ሓድሽ መጥቃዕቲ እዚ ኣብ ህይወት ሰብ ዝወረደ ክሳራ ከም ዘየለ ዝጠቐሰት ኣሜሪካ ኣብ ሶርያ ኣብ ዝርከብ ማዓስከራታ ጸጥታ ከተሕይል ምዃና ኣፍሊጣ ኣላ። ኣሜሪካ ኣብ ሶርያ ንዘዋፈረቶ ሰራዊት ዒላታት ነዳዲ ሶርያ ኣብ ምሕላው ከም ዝነጥፉ ዝገለጸቶም ውሕዳት ኣትሪፋ ከም ዘውፅኣቶም እያ ክትሕብር ጸኒሓ። ይኹን እምበር ኣብቲ ብነዳዲ ሃብታም ዝኾነ ሰሜናዊ ክፋል ሶርያ ንዝጸንሓ ማዓስከራት ተስፍሖን ንቁጽሪ ኣባላት ሰራዊታ ተዕብዮን ከም ዘላ ናይ ቀረባ ተዓዘብቲ ይጠቕሱ። ቀንዲ ዕላማ ናይቲ ብዘይ ፍቓድ መንግስቲ ሶርያ ዝካየድ ዘሎ ወተሃደራዊ ምትእትታው ኣሜሪካ ነዳዲ ንምዝማት ምዃኑ ክሕበር ጸኒሑ ኣሎ። ህዝብን መንግስትን ሶርያ እቲ ወፍሪ ከቋርጽ ብተደጋጋሚ ክጽውዑ እኳ እንተጸንሑ፣ ኣሜሪካ ግና ነቲ ጻውዒት ጸማም እዝኒ ሂባቶ ምህላዋ ጸብጻባት የረድኡ። ኣብ ደቡብ ኮርያ መራሕቲ ዓበይቲ ናይ ጽዕነት መካይን ዘካይድዎ ዘለዉ ብማሕበራት ሰራሕተኛታት ዝተወደበ ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ ኣብ ቁጠባ እታ ሃገር ኣሉታዊ ጽልዋ የስዕብ ከም ዘሎ ተገሊጹ። ብመሰረት ሓበሬታ ማዕከናት ዜና ልዕሊ 25,000 መራሕቲ ናይ ጽዕነት መካይን ብደረጃ ሃገር ኣድማ የካይዱ ምህላዎም ተፈሊጡ ኣሎ። ሰልፈኛታት ዝጀመርዎ ኣድማ ጠለባቶም እወታዊ ምላሽ ክሳብ ዝረክብ ክቕጽልዎ ምዃኖም ይሕብሩ ብምህላዎም ከኣ ቁጠባዊ ሳዕቤናቱ ቀሊል ከም ዘይከውን ይእመት። እዚ ከምዚ ኢሉ እንከሎ ፕሬዚደንት ደቡብ ኮርያ ዩን ሱክ ዮል ነቲ ዘይሕጋዊ ዝበሎ ኣድማ ብምኹናን ሰራሕተኛታት ኣብ ዝቐልጠፈ እዋን ኣብ ስርሖም ምስ ዘይምለሱ ከቢድ መቕጻዕቲ ክብየነሎም ምዃኑ ኣጠንቂቑ። ብደረጃ ዓለም ተኸሲቱ ብዘሎ ናህሪ ዋጋ መሰረታዊ ጠለባት ህይወት ሰራሕተኛታት ዝተፈላለያ ሃገራት ስራሕ ናይ ምቁራጽ ኣድማ የካይዱ ምህላዎም ይግለጽ። ኣብ ቻይና ትማሊ 25 ሕዳር ልዕሊ 31,000 ሓድሽ መልከፍቲ ኮቪድ-19 ከም ዝተመዝገበ ዝገልጹ ጸብጻባት እዚ ኣሃዚ ለበዳ ናይቲ ቫይረስ ኣብ 2019 ካብ ዝኽሰት ኣብ ውሽጢ ሓደ መዓልቲ እቲ ዝለዓለ ምዃኑ ተሓቢሮም። እዚ ናህሪ መልከፍቲ እዚ ዝምዝገብ ዘሎ ነቲ ለበዳ ንምቁጽጻር መንግስቲ ቻይና ኣብ መብዛሕተን ዓበይቲ ከተማታት ተሪር ስጉምቲ ከም ዝወሰደ ኣብ ዝተገልጸሉ እዋን እዩ። ከም ኣካል እቲ መንግስቲ ቻይና ዝወስዶ ዘሎ ስጉምቲ ኣብተን ብኸቢድ ብኣሉታ ዝተጸልዋ ከተማታት መዋእለ ህጻናት፣ ኣብያተ ትምህርትን ህዝቢ ብብዝሒ ዘዘውትሮ ንግዳዊ ትካላትን ክዕጾ ትእዛዝ ክወሃብ እንከሎ፣ ዜጋታት ብዝተኻእለ መጠን ካብ ኣባይቶም ከይወጹ ክሕየቡ ከም ዘቐረበ ከኣ ተሓቢሮም። ብዘይካዚ ምምሕዳር ከተማ ሻንጋይ ናብታ ከተማ ዝበጽሑ ገያሾ ንሓሙሽተ ተኸታተልቲ መዓልታት ናብ ኣብያተ ምግብን ድኳናትን ከይኣትዉ ኣጊዱሎም። መንግስቲ ቻይና ዜሮ ኮቪድ-19 ዝብል ፖሊሲ ከም ዝኽተል ዝሕብሩ ጸብጻባት ንዝኾነ ሓድሽ መልከፍቲ ብዝሓጸረ እዋን ኣብ ትሕቲ ቁጽጽር ንምውዓሉ ተረርቲ ስጉምትታት ክወስድ ምጽንሑ የረድኡ። መንግስቲ ኣሜሪካ ፍርያት ቻይናውያን ኩባንያታት ዝኾነ ቴክኖሎጂ መራኸቢታት ናብ ሃገሩ ከይኣቱን ኣብ ኣገልግሎት ከይውዕልን ኣጊዱ። ፌደራላዊ ኮሚሽን መራኸቢታት ሕቡራት መንግስታት ኣሜሪካ ትማሊ 25 ሕዳር ኣብ ዘውፅኦ መግለጺ፣ ፍርያት ናይተን ዝተኣገዳ ቻይናውያን ኩባንያታት ኣብ ሃገራዊ ጸጥታ ከቢድ ስግኣት ዝፈጥር ምዃኑ ብምግላጽ፣ ነቲ ስጉምቲ ከም ዝወሰደ ኣፍሊጡ ኣሎ። እቲ እገዳ ኣካል ናይቲ ንሓድሽ ቴክኖሎጂ መራኸቢታት ሓምሻይ ወለዶ ማለት 5G ኣሜሪካ ካብ ግዳማዊ ምትእትታውን ጸጥታዊ ስግኣትን ናጻ ንምግባር ክውሰድ ዝጸንሐ ስጉምቲ ምዃኑ እዩ እቲ ኮሚሽን ሓቢሩ ዘሎ። ከም ህዋወን ዚቴን ዝኣመሰላ ኩባንያታት መፍረ ሓድሽ ቴክኖሎጂ መራኸቢታት ኣብ ዝርዝር እተን እገዳ ዝተነብረለን ሰፊረን ከኣ ኣለዋ። ተጠቃምነት ፍርያት ቻይናውያን ኩባንያታት ቴክኖሎጂ መራኸቢታት ብሓፈሻ፣ ናይ 5G ድማ ብቐንዱ ኣብ ምዝቋቑ ተኣፋፊ ሓበሬታን ምክትታል ዜጋታትን ክውዕል ከም ዝኽእል እዮም ሰብ መዚ ጸጥታ ኣሜሪካ ብተደጋጋሚ ክኸሱ ጸኒሖም። እንተኾነ ግን ቻይና እቲ ስጉምቲ ምስ ሃገራዊ ጸጥታ ዘተኣሳስር ከም ዘይብሉ ብምጥቃስ፣ ኣሜሪካ ንገስጋስ ቻይናውያን ኩባንያታት ንምቑጻይ እትወስዶ ዘላ ዘይስነ ምግባራዊ ንግዳዊ ንጥፈታት እዩ ክትብል ነዚ ብኣሜሪካ ዝቐርብ ክስታት ምንጻጋ ዝፍለጥ እዩ። ኣሜሪካን ቻይናን ብሰንኪ ንግዳዊ ዘይምትእምማን ኣብ ሕድሕደን እገዳን ማሕንቆን ወሲነን ከም ዘለዋ ዝፍለጥ እዩ። እቲ ስጉምቲ ካብ ክልቲአን ሓሊፉ ንኣህጉራዊ ቁጠባዊ ዕብየት ብኣሉታ ጸልይዎ ከም ዘሎ እዩ ዝግለጽ። ኣብ ከተማ ጅዳ ስዑድያ ንሰዓታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። እቲ ብ24 ሕዳር ካብ ሰዓት 8 ንግሆ ክሳብ ሰዓት 5 ድሕሪ ቀትሪ ዝወቕዐ ዝናብ ኣብ ታሪኽ ናይታ ከተማ ኣቐዲሙ ካብ ዝተመዝገበ እቲ ዝለዓለ ምዃኑ ሰብ መዚ ስዑድያ ገሊጾም። ብዘይካዚ በቲ ኣስታት 180 ሚሊሜተር ዝተዓቀነ ዝናብ ሰፊሕ ከባቢታት ብምዕልቕላቑ ኣብ ዕለታዊ ህይወት ነበርቲ ናይታ ከተማ ኣሉታዊ ጽልዋ ከም ዝገበረ ዝሓበሩ ጸብጸባት፣ መዕርፎ ነፈርቲ፣ ኣብያተ ትምህርትን ቀንዲ መስመራት መጓዓዝያ ጽርግያን ክዕጾ ከም ዝተገደደ ኣረዲኦም። እቲ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት እውን ክቕጽል ምዃኑ ዝእምት ትንቢት ኩነታት ኣየር ስለ ዘሎ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም። መንግስቲ ኮሎምቢያን ብELN ዝፍለጥ ዕጡቕ ተቃዋሚ ጉጅለን ተወሰኽቲ ሃገራት ደቡብ ኣሜሪካ ከም ኣውሓስቲ ናይቲ ኣብ መንጎ ክልቲኣተን ወገናት ዝተበጽሐ ስምምዕ ሰላም ኮይነን ክዓያ ዓዲሞም። ተግባራውነትን ዘላቕነትን ናይቲ ኣብ ከተማ ካራካስ ቬኔዙዌላ ብዝካየድ ዘሎ ርክብ ዝብጻሕ ስምምዕ ሰላም ንምርግጋጽ፣ መንግስታት ብራዚል፣ ቺሌ፣ ሜክሲኮን ኣሜሪካን ክጽንበርዎ እዮም ክልቲኣቶም ወገናት ተረዳዲኦም ዘለዉ። ክልቲኣቶም ወገናት ኣቐዲሞም ኣብ ሃቫና ኪባ ዘካየድዎ ዝርርብ ሰላም ዘይፍረ ከም እተበተነ እዩ ዝግለጽ። ፕሬዚደንት ኮሎምቢያ ጉስታቮ ፔትሮ ምስቶም ዕጡቓት ስምምዕ ሰላም ንምኽታም ከም ዝሰርሕ ድሕሪ ምግላጹ፣ ኣብ መንጎኦም ዝጸንሐ ምትፍናን ብኸፊል ከም ዝሃድአ ይሕበር። መንግስቲ ኮሎምቢያ ነቲ ዲፕሎማስያዊ ተበግሶ ንምዕዋት ኣብ ልዕሊ እቶም ዕጡቓት ዝካየድ ወተሃደራዊ ስርሒታት ክውንዘፍ ከም ዝወሰነ እውን ዝዝከር እዩ። ልዕሊ 2500 ኣባላት ዘለዎ ዕጡቕ ተቃዋሚ ጉጅለ ELN ኣስታት 2200 ኪሎ ሜትር ኣብ ዝርጋሕ ምስ ቬኔዙዌላ ዘዳውብ ከባቢታት ኮሎምቢያ ከም ዝንቀሳቐስ ይግለጽ። ኣብ ስጳኛ ኣብ ልዕሊ ደቂ ኣንስትዮ ዝፍጸም ጾታዊ ገበናት ከብቅዕ ዝጽውዕ ሰፊሕ ሰላማዊ ሰልፊ ትማሊ 25 ሕዳር ኣብ ቀንዲ ከተማታት ተኻይዱ። ኣብቲ ኣብ ማድሪድን ባርሴሎናን ዝተኻየደ ሰልፊ፣ ጾታዊ ዓመጽን ኣብ ልዕሊ ደቂ ኣንስትዮ ዝፍጸም ኣድልዎን ከብቅዕ ዝጽውዕ ጭርሖታት ዘቃልሑ ተሳተፍቲ፣ ኣብ ልዕሊ ፈጸምቱ ዝውሰድ ስጉምቲ ክሕይል ጸዊዖም ኣለዉ። ቀዳማይ ሚኒስተር ስጳኛ ፔድሮ ሳንቸዝ ብምኽንያት እቲ ትማሊ 25 ሕዳር ተኸቢሩ ዝወዓለ ኣህጉራዊ መዓልቲ ምውጋድ ገበናትን ኣድልዎ ኣብ ልዕሊ ደቂ ኣንስትዮን ኣብ ዘስምዖ መደረ፣ ኣብታ ኣንጻር እዚ ከቢድ ሕብረተሰባዊ ነውሪ ክብል ዝገለጾ ገበናት ዝግበር ዘሎ ቃልሲ፣ ደቂ ተባዕትዮ መሪሕ ተራ ክጻወቱ ጸዊዑ። ኣብዚ ዓመት እዚ ጥራይ ጾታዊ ፍልልይ ብዝጠንቁ ገበናት ኣስታት 40 ደቂ ኣንስትዮ ከም እተቐትላ ወግዓዊ ጸብጻባት ፖሊስ ስጳኛ የነጽር። ተመሳሳሊ ሰላማዊ ሰልፍታት ኣብ ሃገራት ኣውሮጳን ደቡብ ኣሜሪካን ከም እተኻየደ ኸኣ ጸብጻባት ይሕብሩ። ሓፈሻዊ ዜናታትና ንምዝዛም ኣርእስተ ዜና ክደግመልኩም። ኣልማዕቲ ጀራዲን ንኡስ ዞባ እምኒ ሓይሊ ዋሕዲ ምሩጻት ኣዝርእትን መኻዕበት እቶትን ፍታሕ ክናድየሉ ሓቲቶም። ኣብ ዞባ ደቡባዊ ቀይሕ ባሕሪ ንደቂ ኣንስትዮ ስልጠና ምሕደራን መሪሕነትን ተዋሂቡ። ብትሕቲ ዕድመ ቆልዑ ዝፍጸሙ ገበናትን በደላትን ንምግታእ ወለዲ ዝለዓለ ሓላፍነት ክስከሙ መዘኻኸሪ ቀሪቡ። ኣዘርባጃን ዝርርብ ሰላም ንምክያድ ምስ ኣርሜንያ ወጢናቶ ንዝጸንሐት መደብ ከም ዝሰረዘቶ ኣፍሊጣ። ቻይና ምስ ሰሜን ኮርያ ዝጸንሓ ኩሉ መዳያዊ ምትሕብባር ከም እተሐይሎ ፕሬዚደንት ሺ ጂንፒንግ ሓቢሮም። ኣብ ሶርያ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ መጥቃዕትታት ሮኬት ከም ዝተኻየደ ተገሊጹ። እምበኣርከስ ክቡራትን ክቡራንን፣ ንሎም ምሸት ዝተዳለወ ዜናዊ መሰናድኦና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም ብወገንና ብሩኽ ምሸት።